ሰላም ዝኸበርኩም ተኸታተልተይ እንኳን ኣብ ቻናለይ ሰላም መጻኹም ኣብ ህይወትኩም ሕጉሳት እንተዘይኮንኩም እርግጠኛ እዛ ታሪኽ ንህይወትኩም ክትልውጥ እያ ሓደ ብህይወቱ ሕጉስ ዘይነበረ ኳኽ ነበረ ሓደ መዓልቲ ኣብ ልዕሊ ኦም ኮይኑ እንዳበኸ ኣብቲ ትኦም ድማ ሓደ ፈላሲ ነበረ ሓደ ጠፍታ ንብዓት ነይቲ ኳኽ ድማ ኣብ መንከብ ፈላሲ ነጠበሞ እቲ ፈላሲ እንዳብላዕላ አንቃዕሩ ምስተጠመተ እቲ ኳኽ ይበክ ከም ዘሎ ተገንዘበ ስለምንታይ ኻትበክ ዘለኻ ኢሉ ድማ ሓተቶ ኳኽ ድማ ጥበበኛ በህይወተይ ኣዝየ ተበሳጭ ኣለኹ ማንም ሰብ ኣይፈትወንኒ ሰባት ቦርደት የባሩኒ ዝብላዕ ድማ ይህቡኒ ሁሉ ሰብ ይጠልዓኒ ከምዛ ዓይነት ህይወት ካብ ምንባር ሞት ይሕሸኒ በሎ እቲ መነኮስ ብድንጋጸ ተመሊኡ ኣብ ዘለናዮ ኩነታት ኮይና ክንሕጎስን ክንመሃርን ኣለና በሎ እቲ ኳኽ ግን ክርድኦ ኣይከኣልን እሞ በካቱ ቀጸለ ሽዑ እቲ መነኮስ ኣይትኳ እንታይ ክትከውን ከም ትደልጥ ኣይንገረኒ ኣነ ድማ ብጸሎተይ ክቕይረካ ይበሎ እቲ ኳኽ ተሓጎሰ ብሩኽ ሓደ ጽቡቕ ተግባር ክትገበረለይ እንተደሊኻ በጃኻ ጻዕዳ ደርሆማይ ባግበረኒ በሎ እቲ መነኮስ ድማ ጽቡቕ ጻዕዳ ደርሆማይ ክገብረካየ ግን ንቕድም ናብ ሓደ ጻዕዳ ደርሆማይ ከይድካ ንሱ ብህይወቱ ሕጉስ ተኾይኑ ሕተቶ ክሳብ ሽዑ ኣነ ኣብዚ ኮይኑ ክጽበየካ ይበሎ እቲ ኳኽ ብሓጉስ መንፈስ በሪሩ ናብ ሓደ ጻዕዳ ደርሆማይ ከደ እቲ ደርሆማይ ኣብ ሓደ ቀላይሕ ብስ ነበረ እቲ ኳኽ ናው ቀሪቡ ክሳብ ክንደይ መልክዐኛ ኢኻ ጻዕዳ ኢኻ ኩሉ ሰብ ይፈትወካ ኣብ ዓለም ካብ ኩሉ ዝተሓጎስካ ዑፍ ክትከውን ኣለካ በሎ እቲ ጻዕዳ ደርሆማይ ግን ኣይፋለይን ዓርከይ ኣነ ሕጉስ ኣይኮንኩን ኣብ ዓለም ብዙሓት ጽቡቓት ሕብርታት ኣለዉ ኣነ ግን ምንም ሕብሪ እኳ ይብለይን ጻዕዳ ምዃን ዋጋ ይብሉን እቲ ፓፓጋሎ እዩ ካብ ኩሉ ዝተሓጎሰ ምክንያቱ ንሱ ብዙሕ ሕብርታት ኣለዎ በሎ እቲ ኳኽ እዚ ምስ ሰምዐ በሪሩ ናብ ፓፓጋሎ ከደ ፓፓጋሎ ንስኻ እዚኻ መልክዐኛን ብዙሕ ሕብርታት ዘለካን ኢኻ ኣብ ዓለም ካብ ኩሉ ዝተሓጎስካ ክትከውን ኣለካ በሎ እቲ ፓፓጋሎ ድማ ኣይፋለይን ዝዓርከይ ኣነ ሕጉስ ኣይኮንኩን ሰባት ንዓይ ኣብ ጋብያ ይዓጽውን እዮም ኩሉ ግዜ ሰባት ሒዞም ከይዓጽውን ፈርሄ እቲ ፒኮክ እዩ ብሕጉስ ዝኸውን ምክንያቱ ንሱ ካባይን ላዕሊ ብዙሕ ሕብርታት ስለ ዘለዎ በሎ እቲ ኳኽ ናብ ሓደ መካን እንስሳ ከይዱ ንሓደ ፒኮክ ረኸቦ ኣማይ ሰባት ነቲ ፒኮክ ክሪኡ ተኣኪቦም ነበሩ እቶም ሰባት ምስ ከዱ እቲ ኳኽ ናው ቀሪቡ ክቡር ፒኮክ ንስኻ ኣዝኻ መልክዐኛ ኢኻ ኣሽሓት ሰባት ንዓኻ ክሪኡ መጹ ሰባት ንዓይ ምዝሪኡ ሽዑ ንሽዖም ዘባሩኒ ንስኻ ካብ ዓለም ዝተሓጎስካ ፍጥረት ክትከውን ኣለካ በሎ እቲ ፒኮክ ድማ ከምዚ ኢሉ መለሰሉ ኣነ ኩሉ ግዜ ኣብ ዓለም ዝበለጸ መልክዕ ዘለዎን ተሓጎስኩን ኮይኑ ይስማዓኒ ነይሩ ግን ብሰንኪ ዝጽባቐይ ኣብዚ መካን እንስሳ ተዓጽየ ኣለኹ ሰባት ንጌጽ ክጥቀሙ ኢሎም ነቲ መልክዐኛ ክንቲተይ ይምንጥሉኒ እዚ ድማ ኣዝዩ ይሕመኒ እዩ ኣነ ሕጉስ ኣይኮንኩን ዓርከይ በሎ እቲ ኳኽ ተገረመ ንስኻ እንተዘይተሓጒስካ ዳ ኣብዚ ዓለም መን እዩ ተሓጎሰ ኢሉ ሓተቶ እቲ ፒኮክ ድማ ኣነ ነዚ መካን እንስሳ ብጥንቃቐ ተዓዝየ ንስኻ ኳኽ ጥራይኻ ኣብዚ ግቢ ዘይተዓጽኻ ዑፍ ሰባት ንዓኻ ክዓጽኻ ወይ ክሕዙኻ ኣይፍትኑን እዮም ካብዚ ዝሓለፈ ሂደት መዓልታት ኳኽ እንተዝኸውን ነይረ ካብዚ ኩሉ ናጽነት ንበረርኩ ኢለመነ ነይረ ስለዚ ንስኻ ኳኽ ጥራይኻ እቲ ነጻ ኢሉ መለሰሉ ስለዚ ክቡራት ቤተሰብ ካብ እንታይ ንምሃር ሓቀኛ ሓጎስ ዝመጽእ ምስ ነፍስኻ ምውድዳር ዳንበር ነፍስኻ ምስ ካልኦት ምውዳር ኣይኮነን ናይ መጻኢ ዕቤትካን ብልጽግናኻን ድማ ምስ ነፍስኻ እንዳተማያጥካን ይህን እንዳተባሃልካን ነጻ ኢኻ ምጽባይ ነቲ ሰሙን ብኻልእ መድፍ ይዘርኩም ክሳብ ዝቐርብ ሰሰናይ እንተፈቲኽሞ ድማ ሼር ላይክ ሳብስክራይብ ምግባር ኣይትሕመቑ ሰላም ቅነ